ሰላም ክቡራንን ክቡራትን ኣብ መላእ ዓለም ትርከቡ መደብ ሓበሻ ዩቱብ ተኸታተልቲ ከመይ ኣለኹም? ፅቡቕ ክትህልውለይ በዓልቲ ሙሉእ ተስፋ እየ። ሕዚ ከዓ ሒዘልኩም ቀሪበ ዘለኹ ኣከላልሳ ጠስሚ እዩ። ሓቢርና ንከታተሎ ከመይ ጌርና ካብ መጀመርታ እስካብ መወዳእታ ማለት እዩ። ሕዚ ኣብዚ ጠስሚ ለስዲ ጠስሚ እዩ ነይርኒ 5 ኪሎ ጠስሚ እዩ። እቲ 5 ኪሎ ጠስሚ ብኸመይ ገይረ ከም ዝኽልሶ ተኸታተሉኒ ኢኹም። ኣብዚ ኣውዕየዮ ዓፍራ ኣለዎ እዩ ናይቲ ፀባ ናይቲ ዓውሶ ናይ ባዕሉ ዝነበሮ ፀብኡ ማለት እዩ። እሳት ከምዚ ጌርና ክንገፎ ንኽእል ኢና። እዚ 2 ጆክ ማይ ገይረሉ ኣለኹ ምእንታን ኣብ ውሽጡ ዝነበረ ርስሓት ወይ ርስሓት ከይኮነስ ፀባ ከምዚ ናይ ርግኦ ገለ ሃምኡታት እኒአዎ ፃዕዳ እሱ ዝወፀሉ ማለት እዩ። ሕዚ ኣብዚ ቅመማ ቅመም ኣቐሪበዮ ዘለኹ ኮረሪማ፣ ፀሊም ቀመም፣ ኣባዕኸ፣ ፃዕዳ ቀመም ማለት ፃዕዳ ኣወስዳ ማለት እዩ። ፃዕዳ ሽጉርቲ፣ ቀይሕ ሽጉርቲ ኣቐሪበ ኣለኹ። ሰሰግ ርሑስ ሰሰግ እዚአን ኣቐሪበ ኣለኹ። ብጣዕሚ ጥዑም እዩ። ተኸታተልዎ ኢኹም። ብንእስ ዝበለ ቅመማ ቅመማት እዩ። ኮረሪማ እቲ ቅመም ሓሚሰዮ ንእሽተይ ሕምስ ሕምስ ኣቢለዮ ንጣዕሙ ምእንታን ክርክር ዝበለ እየ ዝጥሕኖ ዘለኹ። ብጣዕሚ ኣድክም ኣየብሎይ ክርካር እዩ ስቕ ኢሉ ብጣዕሚ ድኹም ኣይኮነ እንታይ ስሙ ማለት እዩ። ኣብዚ ፃዕዳ ሽጉርቲ ቀይሕ ሽጉርቲ ዘይገብር ሰብ ኣሎ ዘይጥቀም ሰብ ኣሎ ማለት እዩ። ግን ኣነ ግን ብጣዕሚ ይጥቀም እየ። ኣደይ ወላዲተይ እውን ከምኡ ጌራ ስለትሰርሕ ስለዝነበረት ብጣዕሚ እየ ዝፈትዎ ነይረ ማለት እዩ። ሰሪሕኩም ሞክርዎ። ሕዚ እዚ ኣብ ፍርጅ ኣሕዲረዮ ታኢሱም በረድ ገይሩ ሓዲሩ ሕዚ እቲ ማይ ካብ ውሽጢ ይወፅእ ኣሎ እቲ ርስሓት ማለት እዩ። እቲ ፀባ እቲ ናይቲ ርግኦታት ወፂኡ ዝይመስል ካልኣይ ግዜ እየ ዝሓፆ ኣለኹ ኣብ ውሽጡ ባዶ ስለዝኾነ ከምዚ ጌርና ፀብኡ ነውፅኦ ማለት እዩ። ሕዚ ፀባ ወፂኡ እዚ መሲሉ ኣሎ ብጣዕሚ ፅሩይ ኮይኑ እዩ ወፂኡ። ንምንታይ ነቲ ጠስሚ ኣየባላሽዎን ኣይባላሸን እንድሕር ፀሩይ ከምዚ ተሰሪሑ ተሓፂቡ ማለት እዩ። እዚ መሲሉ ወፂኡ ኣሎ ፍርኽርኽ ዝበለ ክፅብቕ ሓሸዋ መሲሉ ወፂኡ ኣሎ ቆንጆ ኮይኑ እነታትና ለባማት ከምዚ ጌረን ይሰርሓ ነይረን ኣዴታትና እና ብጣዕሚ ጥዑም እዩ። እዚ መሲሉ ወፂኡ ኣሎ እቲ ከለሩ ባዕሉ ቢጫ በቃ ዕርዲ የብሉ ገለ የብሉ ግን ናይ ባዕሉ ናይ ጠስሙ እዩ። እዚ ኣብዚ እቲ ቅመማ ቅመም መዘጋጀየ ዘለኹ ኮሰረት እውን ገይረ ኣለኹ። ኣብዚ ሽጉርቲ ኣእትየ ኣለኹ ኮረሪማ እዚ ፀሊም ቀመም ወይ ድማ ኣወስዳ ኣባዕኸ ኣብዚ ፃዕዳ ኣወስዳ እዚ ኮሰረት እዩ ንእሽተይ እየ ተጠቒመ። እዚ ሰሰግ እውን ኣይጠሓንክዎይ ወይ ድማ ኣይሸምጠጥክዎይ ከምኡ ኢሉ እናሃለወ ሓፂበዮ ሓፂበ ኣንቂፀዮ ፀኒሐ እየእትየዮ ዘለኹ ማለት እዩ። ፅቡቕ ኮይኑ ክበስል ኣለዎ ምእንታንለት ፃዕዳ ሽጉርትን ስለ ዘለዎ ፅቡቕ ገይሩ ሓዊ ክወቅዖ ኣለዎ እስካብ ብስል እስካብ ዝብል ማለት እዩ። እዚ መሲሉ ኣሎ ዳሕራይ እቲ ዘፅለልናሉ ንባዕሉ ብእንጀራ ገይረን ሕውስውስ ኣቢለን የብልዓና እየን ንበልዕ ኢና ክጥዕም መዓት እዩ። ከምኡ ጌርናዮ ኣለና ንሕና ማለት እዩ። ኣብዚ ሸር የበልክዎ እምበር ብጣዕሚ እዩ ጥዑም። ንእሽተይ ጨው ግብሪ ተብለሉ ዳሕራይ እቲ ፅላሉ ማለት እዩ እቲ ዘፅለልክዎ እቲ ቀመማት ብእንጀራ ጌርና ሕውስውስ ኣቢልና ንእሽተይ በርበረ ግብሪ ኣቢልና ክጥዕም መዓት። ሕዚ ከምዚ ኢሉ ኣፅሊለዮ ኣለኹ። ጠስሚ ክነቕምጥ ከለና ኣብ ጎማ ከይነቕምጥ ምክንያቱም ኣብ ጎማ ዘሎ ነገራት ዝዋላ ዘይቲ እውን ገዚእናዮ ኣብ ከምዚ ናይ ቀደም እዚአን እኳ ናይ ቀደም እየን ግን ሕዚ ሓፂን ኣሎ ምስ መኽደኑ ዝስራሕ ወይ ድማ ጠርሙዝ መኽደንታት ዘለዎ ጠራሙዝ ጌርና ክነቕምጦ ብጣዕሚ ፅቡቕ እዩ። እዚ መሲሉ ወፂኡ ኣሎ ክፅብቕ ከለር ብጣዕሚ ደስ በሃሊ ጥዑም ኮይኑ ወፂኡ ኣሎ።
ከምዚ ገይርኩም ሰሪሕኩም ሞክርዎ ኢኹም የቐኒየለይ ስለተኸታተልኩምኒ ሼር ሳብስክራይብ መዓድን መሃርን ዝኾነ ርእይቶ ኣይፈለየኒ